ሰላም ክቡራት ተኸታተልቲ መደብ ልዝብ መንእሰያት፣ ኣከባብራ በዓላትና ብመንጽር እትዋትና እንታይ ይመስል ንምልዛብ እዩ። ኣብ እንገብሮም ጽምብላት እነውጽኦም ወጻኢታት ብጣዕሚ እዮም ብዙሓት። ሕጂ ነዚታት ብኸመይ ወይ ከዓ እንታይ እንታይ ዝኣመሰሉ ወጻኢታት ኢና ንገብር? መጀመርታ ፊልሞን መድሃኔ፣ ስመይ ፊልሞን መድሃኔ ይበሃል። ኣብዚ ተላዒሉ ዘሎ ርእሲ ክዛረብ እንድሕር ደኣ ኮይነ ከዓ እቲ ንገብሮም ወጻኢታት ኣብ ናትና ባህላዊ ይኹን ሃይማኖታዊ በዓላት ኣብ ንውዕለሉ ንወጻኢቶም ወጻኢታት ሲ ምስቲ ኣታዊታትና ኣንባላንስድ እዩ። ማለት ሲ ደይዛመድ ዓይነት ኣወጻጽኣ ወጻኢታት ኢና ንገብር። ካብቲ ቅድም ቅድም ትገብርዎ ዝነበረት ኦሪጂናሊቲ ኣከባብራ በዓላት ናይ ሃይማኖታዊ ይኹን ናይ ባህላዊ ኣከባብራ በዓላት ዝነበረ እንድሕር ደኣ ርኢናዮ፣ ምስቲ ናቶም ዝኸይድ መነባብሮን ምስቲ ትሕዝቶ ናቶም ዝሰማማዕ ከምኡ እዩ ነይሩ። ንበል ንኣብነት ከም ንግደት እንድሕር ደኣ ኢልና፣ ከምዚ ኣጠቓሊለ ኣበጊሶም ዝጸንሑ ሓሳባት፣ ንግደት ክነግዱ እንድሕር ደኣ ኮይኖም በታ ደላቶም ትሕዝቶ፣ ቅጫ ድያ፣ ሶሪ፣ ሕምባሻ ድያ፣ ሃንዛ ድያ ሒዞም ይነግዱ ነይሮም። እዚ ኸ እንታይ እዩ? ካብ ገደቦ ወይ ከዓ ካብቲ ዘለዎ ዝነብሩሉ ቦታ ተፈላልዮም ዝነብሩ ናብ ሓደ ቦታ ክኸዱ ከለዉ፣ እቲ ሒዞሞ ዝኸዱ ነቲ መንገዲ ዝኾኖም ስንቅን ኣብኡ ምስ ከዱ ከዓ ነቲ ገዛ ዝኣትውዎ ዘለዉ ከም ሓገዝ ነቲ ስድራ ዝኣትውዎ ዘለዉ ማለት ሲ ተኻፊሎም ከም ቁርሲ ቆሪሶም እዮም ዝበልዕዋ ነይሮም። ነዚ ሕጂ እንታይ ኣድቫንቴጅ ኣለዎ? ነቲ ስድራ ትኣትዎ ዘለኻ ኣብ እቲ ወጻኢታት ንሱ ዝገብሮ ዘሎ ትሽፍነሉ ኣለኻ። ካልኣይ ከዓ በታ ሒዝካዮ ዝመጻኻ ከዓ ምስቲ ሰብ ተራኺብካስ መተሓቋቆፍን መተዓለልን ከዓ ትገብር ኣለኻ ማለት እዩ። ምስዚ ሕጂ እዋን ዘሎ ክንረኣዮ እንድሕር ደኣ ኮይና ግን መብዛሕቲና ክንነግድ ከለና ካብ ሕምባሻ ሃንዛ ሒዙ ዝነግድ ሰብ ሽኮርን ኣረቅን ተኸልኪሉ ዝኸይድ ሰብ ይበዝሕ። ማለት ሲ እንታይ ተእትዎ ኣለኻ ነቲ ሰብ ደይናቱ ባህሊ ንዕኡ ደይገልጽ፣ ንዓና ንምስልና ደይገልጽ ዓይነት ኣበዓዕላ ነብዕሎ ኣለና። ሽመይ ቤሉል ሰመረ ይበሃል። ኦኬ፣ ኣብዚ ተላዒሉ ዘሎ ኣርእስቲ ክዛረብ እንድሕር ኮይነ፣ ወጻኢታትና ምስ ናይ ቅድም ኣወዳዲርና ክንዛረብ ከለና ቶታሊ ዲፍረንት እዩ። ማለት ፍልልይ ዘለዎ። ኣብቲ ናይ ቀደም እንድሕር ኮይኑ፣ በቲ ዘለካ፣ በቲ ዘለዎም እቶም ዓበይቲ ኣቦሓጎታትና ድዮም ዓበይታትና ኩሎም በብቲ ዘለዎም እዮም ድበጻጽሑ ወይ እንታይ ዝበሃል ነይሩ። ኣብ ሕጂ መጺና ግን ክንርኢ እንድሕር ኮይና፣ ወላ ደይብልካ እንድሕር ኮይንካ ተለቂሕካ ተምጽእ። ንኣብነት ከምዚ ክብሎ ጸንሐ ሓውና ማለት እዩ። ለሰይ ትሕዝቶ ወላ ኣብቲ ገዝኦም ድኻታት ገለ ከለውስ ከይብለና ንዝብል ንሰብ እንታይ ዝበሃል ተለቂሖም ሰልዲ ወይ ተለቂሖም ካብ ድኳን ገለ ምጽኡ። ኣብ ዘይተደለየ ጣጣ ኣትዉ። ደይ እንታይ ዝበሃል እንከሎ። ሕጂ ወላ ኣብ መርዓ ድዩ ኣብ ዝኾነ እንታይ ዝበሃል ክገብሮ ከለዎ ከዓኒ፣ እንዳ ክስቶ እንዲና ንሕና መርዓናስ ዋእ ሽምና ከየብል ብኸምዚ ክሓልፍ ኣለዎ። ሕጂ ኣነ ኣለዋ ዝፈልጦምሲ መርዕኦምስ ላይክ 14 ማይ ቤት ገለ ገይሮምስ ኣሕሊፎሞ። ኣጋጣሚ ከዓ ኣይጸንሑን ተቢሎም ማለት ተፋቲሖም። ሕጂ እቲ ዘይተደለየ ወጻኢ ካብ ምውጻእ መውጽኢ ሓዳር ዶ ኸውን ኢልካ ካብ ምሃብ ኣይምሓሸን ዶ ትብል ኢልካ ትመጽእ ማለት እዩ። ሕጂ ምስቲ ብጠቕላላ ማለት እዩ እቲ ወጻኢታትና ኣብዚ ሕጂ ግዜ ክንሪኦ ከለናስ ብጣዕሚ ብዙሕ ኮይኑ ይስምዓኒ። እቲ ነውጽኦ ወጻኢታትስ ካብቲ ናህና ኣታውስ፣ ኦኬ፣ ሞስትሊ ዝሽፍኖ እቲ ሰብ ኣብዚ እንታይ ዝበሃል ዘሎ ኸዓ ገሊኡ ተለቂሑ፣ ገሊኡ ካብ ገለ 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 ኣምጺኡ። ሕጂ ንምንታይ ኣብ ከምኡ ንናጠር? ካብ ከምኡ ንገብርስ ኣትሊስት በታ ዘላትና ጌርና ክንሕልፎስ ኣይንኽእልን ዶ? ሽመይ ዳንኤል ታደሰ ይበሃል። ሕጂ ወጻኢታትና እሞ ኸዓ ኣብቲ በዓላትና ባህላውያን ዋላ እውን ሃይማኖታውያን በዓላትና እንታይ እንታይ ይመስሉ ኢች ኤንድ ኤቭሪ ክንዝርዝሮ ምናልባት ግዜ ደይ ክኣኽለና ይኽእል እዩ። ግን ሓፈሻዊ ኣነ እንታይ ክብል እኽእል፣ ወጻኢታትና እንታይ ይመስሉ ንትብል ሕቶ ሲ መጀመርያ እቲ ዝምርዖ ዘሎ ድዩ፣ እቲ ዝምረቕ ዘሎ ድዩ፣ ዝጥመቕ ዘሎ ሰብ እንተ ደኣ ተሪእና ንዕኡ ፐርሰናሊ ዘድልይዎ ነገራት ኣለዉ። ካብ ክዳውንቱ ጀሚርካ፣ ሜክኣፑ ጀሚርካ፣ እቲ ገለመለ ናይ ሽልማቱ ዶ ናይ ገለ ሓደ እዚ ምሽ ነቲ ሰብሲ ንዕኡ ንመሸለም ዝኸውን ወጻኢታት ኣሎ። እንድሕሪኡ ናብታ ዳስ እንተ ደኣ ተኣቲና ኸኣ ኣብታ ዳስ ከኣ ካብ ተሰሪሓ ክሳብ ትፈርስ ከኣ ኩሉ ወጻኢታት ኣለና። መስርሒኣ ምናልባት መምጽእ ናይቲ ሓጺን ድዩ፣ ናይ ቴንዳ ድዩ፣ ናይ ገለ ክህሉ እዩ፣ ንዓ ዝተኽልዋ ክህሉ እዮም፣ ንዓ ድሽልም ክህሉ እዩ፣ ደናኡ ካሜራማን ክትቆጸር ኢኻ፣ ባንድ ክትቆጸር ኢኻ ወይ ዲጄ ክትገብር ኢኻ። ኩሎም እቶም ኣብኡ ዘለዉ ነገራት ሲ ድብላዕ ድስተ ክትገብር ኢኻ። ስለዚ እቲ ኣብ እቲ ዳስ ክብል ከለኹስ ንኩሉ ነገር ደጠቃልለዮ ማለት እዩ። ኦኬ፣ ኢቨን ዋላ ፈሪሳ እውን ክትፈርስ ምናልባት እንተ ደኣ ዓቕሚ ሰብ ተዘይሃሊካ ብሰራሕተኛ ክተፍርሳ ክትግደድ ኢኻ። ኣፍሪስካ እውን ናብቲ በቦትኡ ክትመልሰሉ ንኩሉ ነገር ንብረት ከም ምጥፋእ ክህልወካ እዩ። ፋሚሊ ብጀካ ተመራቓይ ከዓ እቲ ፋሚሊ ከዓ ማዕሪጉ ክውዕል ስለ ዘለዎ ከዓ እቲ ፋሚሊ ከዓ ናቱ ዘድልዮ ወፃኢታት ኣሎ። ዋላ ሙሉእ ሙሉእ ኣይሸለም ግን ንዑ ከዓ ደድልዮ ወፃኢታት ኣሎ። ስለዚ ንዓቶም ከዓ ኩሉ ነገር እንታይ ክትገብር ኢኻ ክተውፀሎም ኢኻ ማለት እዩ። ስለዚ እቲ ወፃኢታት ተዘይተጋግየ ካብ መጀመርያ ካብቲ ፐርሰንት ዝምረቕ ደሎ ድዩ ድምርዖ ደሎ ድዩ ወይ ድጥመቕ ደሎ ጀሚርካ ብሙሉእ እቲ ፋሚሊ ምስቲ ዳስ ሓዊስካሲ ካብቲ ጅምር ክሳብ ትውድእስ ኣነ ወፃኢታት ድበዝሖ ኮይኑ ይስምዓኒ ወይ ከዓ ብዙሕ ወፃኢታት ወይ ከዓ ብዙሕ ነገራት ዘድልየና። ምክንያቱ እንታይ each and every ሎሚ ብገንዘብ እያ ትመፅእ። ዋላ ዝኾነት ንእሽተይ ጨርቂ ሲ ምሽ ዋጋ ተኸፍለላ ኢኻ። ስለዚ እቶም ወፃኢታትና ሲ ነዚ ዝመስሉ ማለት እዩ። መጀመርያ ነቲ ሰብ ንመሸለሚ፣ ነቲ ኣብ ዳስ ዘድሊ ነገር ንኩሉ ነገር ንክትቀርብ ሲ እቶም ወፃኢታትና እዚኦም መስሉ። ምናልባት ዝጎደል እንተሃልዩ ከዓ ትምሉለይ ማለት እዩ። ሽመይ ስኒት ጸጋ ይበሃል። ኣብዛ ርእስቲ ክንዛረበላ ዘለና ድማ ዝህባ ኦፒኒየን እንታይ ትኸውን? እቶም ነውፅኦም ዘለና ወፃኢታት ሲ ቅድሚ ሕጂ ከምዚ ምስቲ ፓሴጅ ኦፍ ታይም እንዳተቀያየሩ እዮም ዝኸዱ። ሕጂ ካብ እቲ ነቲ ኣውደ ኣመት ድዩ ውራይ ድዩ ንምፅባቕ ዝኾነ ዘይኮነ ንወፃኢታት ሲ መግለፂ ከምዚ ክብሪ ወይ ሃብቲ ናይቶም ዘካይድ ዘሎ ሰብ ዳኾነ ይመፅእ ኣሎ ይብል። ሕጂ ንኣብነት ዝበዝሐ ወፃኢታት ኣብ ውራይ ዘውፅአስ እቶም ስድራ ቤት ዘውፅኡ ዘለዉ ወይ ከዓ እቲ ውልቀ ሰብ ድዩ ዝገብሮ ዘሎ ወፃኢታት ሲ መግለፂኡ ሃብታም ክኸውን ይኽእል ወይ ከምዚ ኢንዲፐንደንት ገለ ነገራት ከምዚ ነገራት ሲ እቲ ናቶም ትርጉም እንዳቀየረ ይመፅእ ኣሎ ይብል። ሕጂ እቲ ወፃኢታትና ምስ በዓላትና ኣረኣይኻ ሲ ከመይ ኣሎ እንድያ ትብል ዘላ ዳኒ ዋላ ፊሊ ፅቡቅ ክትገልፅዎ ፀኒሕኹም። ኣነ ግን ቁርብ ኣብኣ ቁርብ ኦብጀክሽን ኣላት። ምክንያቱ ሲ ጥራይ ነቲ ወፃኢታት ደይኮንና ንርኢ ዘለና። ንኣብነት ኣብ ንግደት ንምፃእ። ንግደት ሕጂ ሓፈሻዊ እቲ ወዲ ሰብ ዝበሃል ፍጡር ብነብሱ ጎራሕ ምዃኑ እዚ ክንዝንግዕ የብልናን። ቢኮዝ እታ ተዋፅኦ ዘይፈልጥ ኣዝዩ ውሑድ እዩ። ሕጂ ብመልክዕ ወፃኢታት ጥራይ ደኮንሲ ካብቲ ንግደት ከ እንታይ ኢና ንረክብ ዘለና? ንኣብነት ምስዚ ሎሚ ዘሎ ስራሕ ሰብ ኣብ በበይኑ ቦታ ይነብር ገለ። ሕጂ ኣብታ ዝተራኸብካላ ግዜ መርኣያ መግለፂ ክብረትካ ነቲ ጋሻኻ ኢኻ ተደልዎ ነገር። እንደገና እታ ትብላ ምናልባሽ ኣረቂ ሒዙ ክመፅእ ክእል ኣብ ሎንግ ራን ወይ ከዓ ኣብ ዝተናውሐ ግዜ እኮ ናቱ ንግደት ምስ ኮነት እውን ኣይ ቲንክ እታ ኣረቂ ሒዝካ ኢኻ ትምለስ። ኣብዚ ሕጂ ዋላ ሓደ ክሳራ የለን። ከማን ኣነ እንታይ ይብል መስለካ? እታ ኣረቂ ሻዕ ሒዝካያ መፂኻ ኣለኻ ንዓኻ ንመደብካ ከማን ትሕግዘካ። ኩስቶ ኣርባዕተ ኣረቂ ሒዝለይ ክመፅእ ገለልካ ነታ ግዜኣ ገለ ሽግር ከተሕልፈልካ ትኽእል እያ ዝብል ሓሳብ ኣለኒ። ካልእ ኣብዚ ናይ ዓበይቲ መርዓታት ገለ ዝመፀ ሓሳብ ያ ኣንጻርቲ ብዘይቀር ዓለም ኣንጻርቲ ኣዝዩ ዝተጋነነ ኣንጻሩ እየ። ምክንያቱ ንዑ ኣይድግፎን እየ። ግን ውራይ ካብዚ ብቁርሲ ዶ ገለመለ ዝበሃል ግን ኣነሲ ዓበይቲ ቦታትና ኩሉ ግዜ ክንውከሶም ኣለና እንድዩ። ምስ ስድራሲ ባባ መርዓሲ ከመይ ክኸውን ኣለዎ? ኣነሲ ዋ፣ ኩሉ ተማሂረ ገለስ ሕፅር ኣቢለ ፅፍፍቲ ስድራ ዘለኹማ ተሕለፍክዋስ ገለ ይብሎ። ሓንቲ ነገር ዋላ ንዓይ እውን ቁሩብ ዘሰከፈት ነገር ሲ ዝወደ ኢልኒ ከምኡ ጌርካ ክትምርዖ ትኽእል ኢኻ፣ ግን ከምኡ ገይሮም ዝተመርዓው ሲ ኢልኒ ክሳብ ሕጂ እየ ድፈርሕ። ገሊኦም ድውያት ወሊዶም፣ ገሊኦም ከምዚ ኮይኖም። ሕጂ እንታይ ድብለካ እቲ ሰብኣዊ ዝመፅእ በሊዑ ሰትዩ ገለ ክኸይድ ከሎ ሲ መሪቑ እዩ ድኸይድ። ስለዚ እቲ ምርቓ ከዓ ሲ ታራ ኣለዎ። እዚ ጥራይ ደይኮነ እውን መርዓ እንተ ደኣ መፅያ ሲ ኣዝዩ ዝተጋነነ ተዘይኮይኑ ኣብዚ መን ይሰርሕ ኣሎ መስለካ? ዳኒ ኣልዒልካዮ ፀኒሕኻ። ካሜራማን ይሰርሕ ኣሎ፣ ኤዲተር ይሰርሕ ኣሎ፣ በዓል ዳስ ዝሸይጥ ይሰርሕ ኣሎ፣ በዓል ቶርታ ይሰርሕ ኣሎ፣ በዓል ቬሎ ይሰርሕ ኣሎ። እሶም ተዘይሰሪሖም ከዓ ኣብቲ ናቶም ትካል ዝሰርሑ ከዓ ኣሕዋትና እኳ እዮም። እሶም ተዘይሰሪሖም ከዓ ክስጎጉ እዮም። ነዚ ኢፌክት እዚ ከዓ ክንርኢ ክንክእል ኣለና። ናይ ብሓቂ ሕጂ ሲ ኣዝዩ ኣዝዩ በዚሑ ኣሎ እንተኢልካኒ ኢትስ ኦኬ። ግን እዚ ሃይማኖታዊ በዓላትና ኣነ ከምዚ ትብልዎ ዘለኹም ኣዝዩ ተጋኒኑ ኣሎ ወይ ከዓ እዚ በዓላት ኣዝዩ ተጋኒኑ ኣሎ ኣይመስለንን። ምክንያቱ ሲ ኣብ መወዳእታ ወዲ ሰብ እውን እንታይ እዩ ዕላማ መንበሪኡ እንተ ደኣ ኢልካኒ ሲ ነቲ ዝሰርሖ ብሓንሳእ ኮይኑ ተሓጒሱ ሼር ክገብሮ። ስለዚ ብሓንሳእ ኮይንካ ክትስዕስዕ ክትፃወት ገለ ከለኻ ሲ ንዑ ነቲ መቐረት ንሱ ሸለል ንብሎ ዘለና ኮይኑ ይስምዓኒ። ሶሪ። ኦኬ፣ ደሓን፣ እዚ እሱ ክብሎ ዝፀንሐ ኩሉ ፅቡቕ እዩ፣ ይድግፎ እየ። ግን ከዓ ክድግፎ ከለኹ ከዓ ገለ ፖይንትስ ኣለኒ። ምሽ ከምዚ ጽምብላትናስ ብመንጽር ኣታዊታትና ከመይ ይኾን ኣለዉ። ስለዚ እቲ ጽምብላትናን እቲ ኣታዊታትናን ይኸዋድር ማለት እዩ። ክልቲኡ እንተ ደኣ ከዋድር ተኾይነ ኣብዚ ሕጂ እዋን ግን መብዛሕትና ዋላ እታ ጸባብ እኮ ዓቕሚ ደይብሉ ሰብ ኣሎ። ግን እንታይ ይብለካ ከምዚ ሞርሲ ንነብስና ይንመስል ኢና። ስፔሻሊ እቲ ውራይ ይትረፍ ማለት ኣይኮንኩን፣ ውራይ ክህሉ ኣለዎ። እቲ ሰብ ክባጻጻሕ ክኽእል ኣለዎ። እቲ ክትገብሮ ትኽእል ከዓ ክትገብሮ ኣለካ። እታ ናተይ ርእይቶ ግን እንታይ እያ? ግድን ዲኻ ምሽ በዓል ቶርታ ክሰርሕ፣ በዓል ካሜራማን ክሰርሕ፣ በዓል ገለ ገለ ኢልካ እውን እኮ ንነብስኻ ትሃሲ ማለት ኣይኮነን። ኦኬ፣ ስለዚ ሕጂ እቶም ንስኻ ተውፅኦም ምስቲ ኣታዊታት ናትካ ይነጻጸሩ ድዮም ኣይነጻጸሩን? ንኣብነት መብዛሕትኡ ግዜ ዋላ ጌጋ ንሪኦ ሲ እንታይ እዩ? መብዛሕትና ንነብስና ይንመስል ኢና፣ ስፔሻል ኣብ ውራይ። ኣነ ምሽ ምናልባት ገለ ሰብ ድሓን ገለ ከብሎ ገለ ክስምዖ ክእል እዩ፣ ግን መብዛሕትና ከምዚ ምሽ ኣብ ክንዲ ንነብስና ንመስል ዋላ ካብ ስድራና ጀሚርካ ካብ መን ሓሚቐ፣ ካብ ክስቶ፣ ካብ ጎረቤተይ ከምዚ ዶ ገለ ገለ ብሉ። ስለዚ ነብስና እንታይ ኢና ንገብር? ምስቲ ዘለና ኣታዊታት ወይ ከዓ ምስቲ ዘለና ክሳይ ኣብ ክንዲ ነወዳድራ ምስ ጎረቤት ተወዳድር እሞ ደንት ንስኻ ክትሰርሖ ትኽእል ዳስ ሽዱሽተ ማይ ቤት ተኾይኑ ጎረቤትካ 12 ተኾይኑስ እቲ ናይ ሽዱሽተ ማይ ቤት ተለቂሕካ ሽዑ ኣብቲ 12 ኣብዚ እውን ኣነ ደድሎ ኮይኑ ይስምዓኒ። ስለዚ ኩሉ ግዜ እንታይ ዋላ እቲ ኢኮኖሚክስ ድብል ዓውዲ ንባዕሉ እኮ እንታይ ይብለካ? Efficient use of resource to achieve the maximum satisfaction እዩ ዝብለካ። ምሽ ከመይ ጌርካስ ነቲ ዘለካ ሪሶርስ ኢፊሸንትሊ ተጠቂምካ ወይ ከዓ ውሕሉል ኣገባብ ተጠቂምካስ to the maximum satisfy ትኸውን። ስለዚ ሕጂ ገፊሕ ውራይ ስለ ዝገበርኩ ኣነ ይዓግብ ማለት ኣይኮነን፣ ወይ ገፊሕ ውራይ ስለ ዝገበርኩ ሰብ ይምርቐኒ ማለት ኣይኮነን። ግን ኣነ ዓቕመይ ይፈልጠ፣ ኣታዊታተይ ይፈልጠ፣ ኢቭን እቲ ኣታዊታተይ ዘብሎ ከዓ ኣብ ነዊሕ እዋን ወይ ከዓ ኣብ ሎንግ ራን ደጥረኽዎ ደኣከብክዎ እዩ ምሽ። ስለዚ ዋላ ደኣ ኣኪበ ይሃሉ እሞ ኣብ ሓደ መዓልቲ ከፍስሶ ከዓ ቁኑዕ ማለት ኣይኮነን። ወይ ከዓ ኣብ ሓደ መዓልቲ ኩሉ ሰብ ክምርቐኒ ኢለ ዳስ ኣግፊሐ ንህዝቢ ሙሉእ ወይ ከዓ ንኩሉ እንተ ደኣ ኣትየ ብሊዐ ማለት ከዓ ድሕጎሰለ የለን። እታ ትርጉማ እንታይ እያ? ንኣብነት መርዓ እንተ ደኣ ተይልና ሲ እቶም ክልተ ሰባት ቃል ኪዳን ኣሲሮም ኣብ መወዳእታ ሲ እቲ ምዉቕ ሓዳር ንምምስራት እዩ ምሽ። ኣብቲ ናይ ቀደም እዋን እኮ ዳስ ክገፍሕ ከሎ እኮ ከምዚ ክንብሎ ዝጸናሕና እኮ ሓደ እቲ እዋን ይመርጹ እዮም፣ ጥሪ እዩ፣ እቲ ቀውዒ ገለ ምስ ተወደአ እዩ። ካልኣይ በይኑ ድገብሮ ኣይኮነን ነይሩ። ሓደ ሓዉ ገለ እኽሊ ሒዙ ክመጽእ እዩ፣ እቲ ሓደ ገለ ጠስሚ ሒዙ ክመጽእ እዩ፣ እቲ ሓደ ገለ ገለ ሒዙ መጽእ። ደን ኣብዚ ደገፍ ኣለካ፣ ዋላ እቲ ውራይ ተግፍሓኸያ ኸ እንታይ ማለት እዩ? ጀስት በይንኻ ኣይኮንካን ዘለኻ። ኣብዚ ሕጂ እዋን ኮይንካ ግን ከምዚ ውራይ ክገብር ኣለኒ ወይ ከሕጽሮ የብለይን ድብል ክሳይ ኣነ ኣይብሎን እየ። ኩሉ ግዜ ኣነ ነብሰይ ክመስል ዘለኒ፣ ተን ኣታዊታተይ ይፈልጠን እየ፣ እቲ ሴቭ ድገበርክዎ ገንዘብ ፈልጠ እየ፣ ተን እቲ ሴቭ ድገበርክዎ ኣብ ሓደ እዋን ከዓ ንኸፍስሶ ኣይኮንኩን ከዓ ሴቭ ገይረዮ። ስለዚ እንታይ እዩ እታ ውራይ ድገብራ ንዓይ ክትሐጉሰኒ ብትኽእል ብዓቕመይ እንተ ደኣ፣ ምሽ በታ ናተይ ዓቕመይ እንተ ደኣ ኣጥቢበ ድየ ዋላ ምሽ ብመንጽርቲ ናተይ ኣታዊታተይ እንተ ደኣ ኣኺደያ ዋላ ሓንቲ ፈታወይ ዓቕመይ ይፈልጠኒ ክሕጎሰለይ እዩ። ከምዚ ንኣብነት ኣብ ሓደ ዝሰማዕክዎስ ናይ ሎሚ እሞ እንታይ ኣግፊሕካዮ ሰብ ዝዛረብ ኣጽቢብካዮ ሰብ ዝዛረብ ኢሎ። ስለዚ ኩሉ ግዜስ ንገብሮ ነገር ንሰብ እንተ ደኣ ተኾይኑ ኣብ መወዳእታ እውን ኣይክንዓግበሉን ኢና ምሽ። እታ መርዓ ዝበልክዋ ሲ ጽባሕ ንግሆ ተመሪዒ ኢኻ ክትበሃል ሓቀይ። ሕጂ ከምኡ እንተ ደኣ ክትበሃል ተኾይንካ ከኣ ሲ፣ እስኻ ንምንታይ ዓቕምኻ ድሩት እዩ ምሽ? ንምንታይ ኣብ ልቓሕ ትኣቱ? ገለ እኮ ትርኢ ኢኻ። ዳስ ንእሽተይ ኢሎም የብልዋ የግፍሕዎ። ቶርታ ገለ ገብሩ። ገለ ኣይግበሩ ኣይኮነን። ወይ እቶም ሰብ ቶርታ ኣይስርሑ ወይ ካሜራ ኣይስራሕ ኣይኮንኩን ድብል ኣለኹ። ሙዚቀኛ ኣይስራሕ ኣይኮንኩን ድብል ኣለኹ። ግን ንምንታይ ኢኻ እሞ ንዕኦም ከኣሲ ሞር ኤግዛጀሬት ትገብሮም? እሞ ኸኣ ኣብ ደይብልካ፣ እሞ ተለቂሕኻ። ሓደ ሓደ እዋን ከኣ እንታይ ኣሎ? ዘጽሓፍክዎ ዕድመ ኣበይ ክምለሰለይ ገለ ድብል ኣሎ። ወይ ከኣ ምሽ ዋላ ናይ ንግደት ንኣብነት ሲ ሒዙ ኸይዱ ሲ እሱ እንታይ ክትብል ጸኒሕካ ኣረቂ ሒዙ ኸይዱስ ኣብ ሎንግ ራን ንሱ ንግደት ክገብር እዩ፣ ደን ሒዙለይ ክመጽእ እዩ። ዋት ኢፍ ኣብታ ሎንግ ራን ኣብታ ንሱ እስኻ ትገብረላ፣ ንሱ ትገብረላ እዋን ንስኻ ገንዘብ ተዘይሃሊካ ወይ ኣታዊ ተዘይረኺብካ ብሰንኪ እቲ ትሕዝቶ ከኣ ሽዑ ተሰኪፍካ ክትከይድ ማለት እዩ። ሕራይ ነካይዶም ጽምብላትና ወይ በዓላትና ኣኻኸብትን ወይ ከዓ ዕግበት ዝህቡና ክሳብ ዝኾኑ ኣወንታውን ኣሉታውን ጎንታት ክህልዎም ግድነት እንድዩ። ሕጂ እቲ ኣወንታውን ኣሉታውን ጎንታት ሲ እንታይ እንታይ የጠቓልል ኢልኩም ትሓስቡ? ሕጂ እቲ ንዝኾነ ዝገበርናዮ እቲ ውራይ ድዩ ገለ ኣብ ኣውደ ዓመት ዝወፅእ ወፃኢታት ሕጂ ብክልተ ዓይኒ ንሪኦ ንኽእል። ፅቡቕ ጎንታት ኣለዎ፣ ኔጌቲቭ ሳይድስ ከኣ ኣለዎ። ሕጂ እቲ በቲ ፖዚቲቭ ሳይድስ እንድሕር ጀሚርና ኣብቲ ነካይዶ ውራያት እቲ ወፃኢታት ከምቲ ኣቐዲመ ዝበልክዎ እቲ ሰብ እቲ ዘውፅእ ዘሎ ሰብ፣ ገሊኡ ሰብ ከምዚ ብጌጋ ተረዲእዎ ይጸንሕ እሞኒ እቲ ዘውፅኦ ወፃኢታት እንዳ ክስቶ ከምዚ እንዲና፣ ኣነ ክስቶ ከምዚ ስለ ዝኾንኩስ ከምዚ ወጻኢታት ሕጂ ከምዚ ካብቲ ሕብረተሰቡስ ክብ ዝበለ ኮይኑ ይስምዖ። እዚ ነቲ ዘውጽእ ዘሎ ዝህቦ ፖዚቲቭ ኢሜጅ ማለት እዩ። እንድሕር በቲ ብጀነራል እንድሕር ርኢናዮ ግን እቲ ሰብ ፖዚቲቭ ሳይድስ ዋላ ሓንቲ ካብቲ ኔጌቲቭ ሳይድስ ክበዝሕ ኣይክእልን እዩ። ዝበዝሕ ግዜ ኔጌቲቭ ሳይድስ እዩ ዝመጽእ። ንሱ እንድሕር ርኢናዮ ድማ እቲ ሰብ ንግዜኣ ነታ ሽዓ እዋን ዘውጽኣ ዘሎ ወጻኢታት ፕሮባብሊ ድሕሪ ሕጂ ዝመጽእ ዘሎ ኣፎርድ ዝመጽእ ዘሎ ፓርት ኦፍ ሂዝ ላይፍ ስኒ ኣፎርድ ክገብሮ ዘይክእል ይኸውን። ጠርኒፉ ከምዚ in a very long run ሴቭ ኣፕ ገይሩ ካብ ደሞዙ ድዩ ካብ ገለ ኣጠራቒሙ ዘምጽኦ ገንዘብ ኣብቲ ውራይ እንድሕር ተወዲኡስ ንብድሕሪ ሕጂ ዝመጽእ ከ ደኣ እሞ ዝበዝሕ ሰብ ከኣ እቲ ዕላማ ናይቲ ውራይ ዘይኮነ ዝርእስ ክንደይ ኣውጺኡ እዩ ዝርኢ። ምክንያቱ እታ ዕላማ እንታይ እያ? ኣነ ከምዚ I'm fortunate enough ነዛ ሓንቲ ነገር ከብዕላ እሞኒ ምጹ ምሳይ ሰለብሬት ግበሩ ኢኻ ትብሎም እቶም ሰባት። ሕጂ እታ ኢሜጅ ኣብኣ ትቕይር ኣላ። እቲ ኔጌቲቭ ሕጂ እንታይ ከኣ እዩ ዝመጽእ ኸውን ሽዑ ኣብቲ ዝግበር ውራያት፣ let's say ጥምቀት እንድሕር ኮይኑ ውራይ እንተኾይኑ፣ ድሕሪ ግዜ ሰብ ክስቶስ ከምዚ ሒዛትለይ መጽያ፣ ክስቶ ጥራሕ ኢዱ መጽዩ ዝብል ከምዚ ጃጅመንትስ ይመጽእ። ደየድሊ ኮንፍሊክት ወይ ከም ምትፍናናት ይመጽእ ኣብ መንጎ ሰባት። ሕጂ ኣብ እንኮላይ ኣብቲ ፋይናንሻል ፓርት ጥራሕ ዘይኮነ ዝጸልወካስ ወላ ኣብቲ ናትካ ሶሻል ኢንተራክሽን ምስ ሰባት ዘሎሲ ኔጌቲቭሊ እንዳጸለዎ ይኸይድ እዩ ይብል ኣነ። ኣነ እኳ ዝያዳ እቲ ኣወንታዊ ናቱ ጉዳይ ከምዚ ዓንተወይ ዝገለጽኩልኪ፣ ኣብ ውራይ ከም ዝበልኩኺ ተጣፊእኻ ኔርካ ትራኸብ። ብዘይ ብኡ ኸኣ በቲ ኢኮኖሚክ ቫልዩ ናቱ ክርኢ ከለኹ፣ ኣብ ግዜ ውራይ፣ ኣብ ግዜ ጥሪ ሕጂ ኣዝዩ ስራሕ ይፍጠር። እንደገና ኣብዚ ሓደ ክርዳኣና ዘሎ ነገር ኣሎ። ኣበዓዕላ ናይ በዓላትካ መርኣያ ቁጠባዊ ብልጽግና ናይቲ ህዝቢ እዩ። እዚኣ ክንርስዓ የብልናን። ምኽንያቱ ቀደም መርዓታትና ከመይ ነይሮም እንተ ደኣ ኢልካኒ፣ ብኣእዋም ዝተሰርሐ ዳስ፣ ገለ ሽልማት፣ ሕጂ ኣብ ዝተፈላለየ ዋላ ንግደታትና ተሪእናዮ ግን፣ እቲ ጽፈት ናይቲ ህዝቢ፣ እቲ ኣሰራርሓ መግቢ፣ ኩሉ እቲ ኣቀራርባ ዋላ እንተ ደኣ ርኢናዮሲ፣ ናብ ሓደ ነገር ይገልጸልካ እዩ። ደረጃ ምዕባለ ናይቲ ሕብረተሰብ ይገልጸልና እዩ፣ ኣበዓዕላና፣ በዓላትና ማለት እዩ። ሕጂ እቲ ኣወንታዊ ጎኑ ከም ዝበልኩኺ፣ ኢምፕሎይመንት ይፈጥር እዩ። ብጣዕሚ እዩ ስራሕ ኣብ ግዜ በዓላት ብጣዕሚ ሽዑ ዝንቀሳቐስ ገንዘብ እንተ ደኣ ክንሪኦ ፈቲና፣ ብዓይኒ ቁጠባ እንተ ደኣ ክትሪኦ ፈቲንካ ብጣዕሚ ኢምፕሎይመንት ኣሎ። ኣብዚ ሕጂ ሓደ ቫልዩ ኣለዎ። ከምዚ ክብለኪ ዝጸናሕኩ ብሶሻል ወገን ክትሪኦ ከለኻ ኸኣ የሕዋትካ፣ ኣዕሩኽትኻ፣ ሽዑ ደሎ ኢሂን ሚሂን ምብህሃል፣ ሽዑ እዮም ብዙሕ ልዝባት ደለው። ስለዚ በዚ ወገን ክንሪኦ ከለና ጽቡቕ ነገር እዩ። ኔጌቲቭ ናቱ ኣልዕል እንተ ደኣ ኢልክኒ፣ ምናልባሽ እዚ ኣብ በዓላት ሰኺርካ ገለ ትበኣሶ እየ ክብል ድኽእል ኣነ። ኣብኡ ንላዕሊ ሕማቕ ነገር ኣለዎ ይብልን እየ። ከይትግረሙ፣ እቲ በዓላት መጀመርታ እቲ ሕርሻዊ ሕብረተሰብ ወይ እቲ ናይ መጀመርታ ሕብረተሰብ ክፈጥሮም ከሎ ኣድቫንቴጅ እምበር ዲስኣድቫንቴጅ ኣይነበሮምን። ሕጂ እንታይ እቲ ዲስኣድቫንቴጅ መዓስ መጺኡ? እቲ ትርጉም እቲ በዓል ማለት እቲ ዕላማ ናይቲ በዓል እንዳተፈንተተ ምስ ከደ ካብቲ ሕብረተሰብ እንታይ እንዳኾነ ኸይዱ እቲ ዲስኣድቫንቴጅ እንዳበዝሐ እንዳበዝሐ ኸይዱ። በዓላት ማለት፣ በዓል ማለት እንታይ ማለት እዩ? ብሓንሳብ ምውዓል ማለት እዩ። ሕጂ በዓል ስለምንታይ እዮም መስሪቶም? ከም ዝበልኩኹም እቶም ናይ ሕርሻ ሕብረተሰብ ወይ ኣግሪካልቸራል ሶሳይቲ ንብሎም፣ ሓደ ምስ ናይ ወቕቲ ሃለኽለኽ ዝብሎ መራኸቢ ከም ሶሻል ቦንድ፣ መርከስ ኣብ መንጎ እቲ ሕብረተሰብ ምርኽኻብ እንድሕር ዘየድልዮም፣ እቲ ኮሚኒኬሽን እንድሕር ዘየድልዩ፣ እቲ ሕብረተሰብ ዝበሃል እንታይ እንደኾነ ኸይድ እንዳተፈናጨለ ከይጠፍእ ተባሂሉ እዮም ፈጢሮሞ። ስለዚ ሓደ እቲ ሶሻል ቦንድ እዩ። ኣብቲ ናይ ሃይማኖታዊ በዓላት፣ ኣብቲ ናይ መርዓ ገለ ተመጺና እንታይ እዮም ዝብሎ፣ ብሶሽዮሎጂካል ዋላ ክንመጽኦ ከለና ብሶሽዮሎጂ፣ ሶሻሎጂ ምስ ማሕበራዊ ተቐባልነት ኢኻ ትብሎ። ሓደ ሰብ ተመሪዑ ክምርዖ እንድሕር ተመሪዑ ክብልዎ ኮይኖም ኣብቲ ናይ ቀደም ሕብረተሰብ ይእከብ እቲ ህዝቢ፣ ሓደ ጽምብል ትገብረሉ። ከም ዝተመርዓወ እቲ ሰብን እታ ጓልን ትወልን ሽዑ ከም ምርዓት ውሰዱ ኣብቲ ሕብረተሰብ። ተሪእኹሞ ሕጂ ኣሎ በዚ ገጠራት ዋላ። ክምርዖ እንከሎ ደውጽእ ደይኮነ የእቱ እዩ። እቲ ሓደ 10 ጤል ትሂቦ፣ እቲ ሓደ ክልተ ገመል ትሂቦ፣ እቲ ሓደ ርኦም መትከል ኢልካ ኢኻ ንሓደ ፋሚሊ ከም ዝምስርት ዘሎ ፈሊጦምሲ ፋንድ ገብሮ ነይሮም። ቅድም እዩ እዚ ኣብቲ ናይ ኣግሪካልቸር ሶሳይቲ ንብሎ። ምስ ግዜ እንታይ ካየድና ነርና ኣንቶይ? በዓላት ኣብ ቅርጺ እቲ ቁጠባውን ማሕበራውን ቅርጺ ናይቲ ሕብረተሰብ እዩ ዝምርኮስ። ሕጂ እዞም ቅርጺ እዚኦም ኩሉ ግዜ ኮንስታንት ኣይኮኑን፣ ናይ ግድን እዮም ዝቀያየሩ። እናተቀያየሩ እናተቀያየሩ ምስ መጹ እቲ ኣበዓዕላ እንታይ እንደኾነ ኸይዱ እናተቀየረ እናተቀየረ ኸይዱ። ሕጂ እዚኣ እንታይ ሽግር ተፈጢራ? እቲ ትርጉም ናይቶም በዓል መበገሲኦም እንዳተፈንተተ ምስ ከደ ዲስኣድቫንቴጅስ መጺኦም። ንኣብነት ኣብዚ እዋን እዚ ሕጂ ኣብቲ ቀደም እንታይ እዮም ዝብልዎ ነይሮም? ኣብቲ ናይ መርዓ እንድሕር ኮይኑ ሕጂ ንድሕር ጽምብል ከይገበሩ ተመርዕዮም፣ ተመርዕዮም ደይኮኑ ዝበሃሉ፣ ተኣኻኺቦም እዩ ዝበሃል በቲ ናቶም ቋንቋ። ንግደት ክኸውን ከሎ እሶም ብዙሕ ኣየጥፍኡን እዮም። ኣውደ ዓመት ክኸውን ከሎ ሕጂ ብዙሕ ኣየጥፍኡን እዮም። በርገስ ከብቲ ዘይብሉ በዓል ሕርሻ የለን፣ ደርሆ ዘይብሉ የለን። ካፍታ ናቱ ናብኣ እዩ። ሕጂ ብዙሕ እቲ ናይ ቁጠባዊ ኣካይድኦም ከምዚ ምዕሩይ ስለ ዝነበረ፣ ብዙሕ ከምዚ እንታይ ኢና ክንብሎ፣ ከምዚ ኣሉታዊ ሳዕቤን ብዙሕ ኣይርእዩሉን እዮም። ማለትሲ ጸገም ኣይፈጥረሎምን እዩ ነይሩ። ሕጂ ግን ምስ ግዜ ምስ ዝመጾ ዘለና እቲ ማሕበራውን ቁጠባውን ቅርጺ እናተቐየረን ምስ ከደ፣ ትርጉም እንታይ እንዳኾነ ምስ ተፈንተተን እናበልናዮ እቲ ዲስኣድቫንቴጅ መጺኦም። እቲ ኣድቫንቴጅ ከም ዝበልናዮ እዩ። ኣብ መንጎ እቲ ሕብረተሰብ ሓደ ቦንድ ይፈጥር እዩ። ሓደ ናይ ምርድዳእ ናይ ምብህሃል ወይ እቲ ሕብረተሰብ ዝበሃልሲ ሜንቴን ይገብሮ እዩ፣ ይሕዞ እዩ። ምስ ግዜ እንታይ ኣሎ፣ ኣብቲ ናይ ቀደም ሕብረተሰብ ክንሪኦም ከለና፣ ኣጠማምትኦም፣ እቲ ኣቲቱድ ናቶም ከምዚ ኮሚናል እዩ። ሓበራዊ እዮም ዝጥምቱ። ናተይ ከምዚ ውልቃውነት የለን። ሓበራዊ ጠማምታ ስለ ዘሎ፣ እንታይ እቲ መብዛሕትኡ ግዜ ዘካየዱ በዓላት ብዙሕ ከምዚ ፍልልይ ኣይፈጥሩን። ኮምፒቲሽን የለን ማለት እዩ። ኣብ ኮምፒቲሽን ክትኣቱ ከለኻ ኢኻ እኮ እቲ ኤክስፐንስ ሪስክ እንዳወሰድካ ትኸይድ፣ ዳሕራይ ሽግር ዝፍጠር። ምስ ግዜ ግን ከምዚ ንብሎ ዘለና እቲ ሕብረተሰብ ሞር እቲ ኮሚኒኬሽን ናቱ ቅርጽን ቁጠባዊ ናቱ እንዳቐየረ ምስ ከደ ካብ ሓበራዊ ናብ ውልቃዊ ዝዓይነቱ ጠባያት ክመጹ ጀሚሮም። ብፍላይ ምስዚ ሕጂ ንመጾ ዓለማዊ ከምዚ ግሎባላይዜሽን ዓውሎማ ገለ ዝበሃል እቲ ካልቸር ካብ ካልእ ዲቪዥን እንዳኾነ እቲ ዲቪዥን ዝበሃል ነገር ኣሎ። እንዳመጸ እቲ ውልቃውነት ምስ መጸ ውልቃውነት ተልዩ ውድድር ኣሎ። ውድድር ተልዩ ድማ ሪስክ ትወስድ ኢኻ። ሪስክ ተልዩ ድማ ወይ ክብ ወይ ግብ ተወዲኣ ሽዑ። ምስ ናይ ቀደም ዝነበረ በዓልን ናይ ሎሚ ዘሎ በዓልን፣ ናይ ቀደም በዓል እንድሕር ኮይኑ ሞስትሊ ከምቲ ክብሎ ዝጸንሐ ኪዳነ፣ እቲ ናቱ ጥቕሚ ኣወንታዊ እዩ ዝበዝሕ ነይሩ። ሰብ እተኣኻኸብ፣ ደይተፈልጠ ቤተሰብ ገለ ምሽ ትተሓጋገዝ ገለ ሽዑ ትተኣኻኸብ፣ ደይትፈልጦ ቤተሰብ ትፈላለጥ። ኣብ ናይ ሎሚ እንድሕር መጺና ግን እቲ ዲስኣድቫንቴጅ እዩ ዝበዝሕ። ከምዚ ናይ ዝና ዓይነት በዓላት ኮይኑ። ሕጂ እቲ ሰብ ከኣኒ ካብ ሰቡ ከይተርፍ ገሊኡ ክልቃሕ እዩ። ገሊኡ ምልቃሕ እንድሕር ከለቅሖ እንድሕር ስእን ኮይኑ ኸዓ ኣብ ስርቅን ኣብ ገለን ከኣ ኣደዳ ኣቱ ማለት እዩ። ኣደዳ ጭንቀትን ገለን ከኣ ኸውን። ኣነ ዶ ካብ ክስቶ ስኢነ ገንዘብ ነዚኤን ዶ ኸውን ስኢነ ገለ ኢሉስ ኣብ ጭንቀትን ገለን ኣቱ። እዚ እቲ ኔጋቲቭ ጉድኣቱ ማለት እዩ። ኣይ ሚን ኣሉታ ጉድኣቱ። ኣብ ፖዚቲቭ ናቱ እንድሕር መጺና ግን፣ ኣብ ገለ ገለ እንድሕር ሰሚዕኩም ኔርኩም ትኾኑ፣ ኣብ ደገስ ደይፋለጡ ጸንሑ። ኣሕዋት ምዃኖም ገለስ ደይፋለጡ ጸንሑ ኣጋጢሞምኹም ሰሚዕኩም ተኾይንኩም ማለት እዩ። ዘመድ ምዃኖም ከይተፋለጡስ ኣብ ሓዳር ኣብ ገለ በጽሑ። ሕጂ እዚ እቲ ኣብቲ ገዛ ወይ ኣብቲ ዝነበርዎ ከሎስ ከምዚ ማሕበራዊ በዓላት ደይምህላው እዩ ኢለ ክገልጾ ክእል ኣነ ማለት እዩ። ሕጂ ኣትሊስት ማሕበራዊ በዓል ገለ ኢልና ንብሎ ደለናስ ከም ጠርናፊ መን እዩ ዘመድካ መን እዩ ናትካ ሰብሲ ትፈልጠሉ ዓይነት ኢልካ ከተብለላ። ሕጂ እቲ በዓላት ከኣ ኣይሃሉ ደይኮነሲ በቲ ዘለካ መጠናውስ፣ ዓቕምኻ ጌርካ ከተሕልፎ ከለኻ በቲ ዘለካ ናትካ ወጻኢታት ጌርካ ከተሕልፎ ከለኻ ተመራጺ ክኸውን ማለት እዩ። ሕጂ እቲ ኣወንታዊስ እንታይ ጥቕሙ የተኣኻኽበካ እዩ። መን እዩ ሰብካ ገለ ትፈልጦ ኢኻ። እንቲ ጉድኣቱ ከኣኒ ኣደዳ ጭንቀትን ጸገምን ኣብ ዘይተደለየ ጭንቀት ገለ ትኣቱ፣ ኣብ ዘይተደለየ ስርቂ፣ ኣብ ዘይተደለየ እንታይ ዝበሃል ትኣቱ። ሕጂ ከምኡ ኮይኑ ስምዓኒ። ኣብዚ ሕጂ ግዜ ንሪኦ ዘለና በዓላት ከኣኒ እንድሕር ርኢናስ ከምዚ ኤክስትራቫጋንሲ ልዕሊ ዓቐንሲ ሓንሻሽነት ዝበዝሖ እዩ። ኣነ ዶ ካብ መን ተሪፈ? ኣነ ዶ ኩስቶ እኳ እየ ድበሃል ነይረ። እቲ ናይ ቀደም ዝነበረ ዝናኻስ ክህልወልካ ትደሊ። እዛ ሕጂ ዘላ ግራውንድስ ንፈልጣ ኢና ከመይ ኣላ። ኖ? ግድን ኣነ ሃብታም ኮይነስ ክንድኡ ደይኮንኩ ሻሕ ከብሎ ደለንስ እታ ዓቕመይ ምሽ ብል ይትረፍ ደይኮነስ በታ ዘላትካ ግን እታ ዓቕምኻ ምሽ ትገብር ዝተረፈ ከኣኒ ሴቭ ትገብሮ። ወይ ከኣኒ ከም ሴቭ ክትገብር ከም ዘለካስ ነቶም ትሕቴኻ ዘለዉ ወለዶታት ትምህሮም። ሕጂ እንድሕር እቶም ቆልዑት ከኣ ካብ ገዝኦም እንድሕር ሴቭ ክገብሩ ከም ዘለዎም እንድሕር ተረዲኦም ንመጻኢ ከኣ እሶም ናቶም ከኣ ከምኡ እንዳበሉ ክቕጽሉ ማለት እዩ። እንድሕር ትረቦ ግድን በዓላት ኣሎ እሞኒ ከምዚ ክህሎ፣ ከምዚ ክህሎ ኣብ ዝብል ፓረንት እንድሕር ዓብዩ እቲ ቆልዓ ከኣኒ ከምዚ ናቱ ሒዙ ስለ ዝኸይድ ቆልዓስ ንፈልጦ ኢና፣ ላይክ ጻዕዳ ወረቐት እዩ፣ ኖ? ኣብታ ፋሚሊ ዝሓዛ ጽሕፈት እዩ ሒዙ ዝዓቢ። ሕጂ ኣብታ ገዛ በዓል ኣልዩ ወይ ዝኾነ ነገር ሃይማኖታዊ ክኸውን ይኽእል፣ ማሕበራዊ ክኸውን ይኽእል፣ ዝኾነ ክኸውን ይኽእል፣ በታ ዘላትካ ክትከይድ ከም ትኽእል። ግድን እቲ ሕሩድ ክህሉ ኣለዎ ክዳን ደይኮነስ በታ ዘላትካ እቶም ፋሚሊ ተኣኪብካ እታ ብሰሓቕ ብሓጎስ ምንጪ እቲ ሓጎስካ ወይ ገለ ከኣንስ ናይ ሕሩድ ናይ ገለ ክኸውን ደይኮነስ እቲ ተኣኻኺብካ ትካፈሎ ጸገም ሽግር እንድሕር ኣሎ ወይ ባእሲ ገለ እንድሕር ኣሎ ኮይኑ ናይ ምትዕራቕ ገለ ከምኡ ዓይነት እንታይ ዝበሃል እንተኾነ ከኣ ነቲ ናትካ ምንጪ ከኣ ሞስት እንታይ ዝበሃል ይኸውን ማለት እዩ። ሓራይ፣ ኣነ እኳ ኣብታ ቅድሚ እዚኣ ዝነበረት እሞ ከብል፣ ድሕሪኡ ብኸመይ ነወግዶ ከኣ ገለ ከብል ማለት እዩ። እቲ ፖዚቲቭ ዳርጋ ገሊጽናዮ ኢና። እቲ ጥምረት እዩ ኣብቲ ፋሚሊ ድፈጥር፣ ሌላ ክፈጥረልና እዩ ማለት እዩ። እዚ ኸኣ በቲ ቅኑዕ መንገዲ ምስ ነብሎ እዩ። ምናልባት በዚኣ ኢሳያስ ጠቒስዋ ዝጸንሐ ኸኣ ናይ ስራሕ ዕድል ይፈጥር፣ የስ ይፈጥር እዩ። እዚ እቲ ፖዚቲቭ ኮይኑ፣ እቲ ኔጌቲቭ ግን ኣነ ንሱ ድበዝሕ ኮይኑ ይስምዓኒ፣ ስፔሻል ኣብዚ ሕጂ እዋን። ኣብቲ ናይ ቀደም ተሓጋጊዝካ ስለ ትገብሮ ዝነበርካ ምትሕግጋዝ፣ ምሽ እቲ ዕላምኡ ሲ ከምቲ ዝበልናዮ ኣብ ስራሕ ዝተጸምደ ዘይራኸብ ዝነበረ ስድራ ንመራኸቢ ገለ እዩ ነይሩ። እቲ ኔጌቲቭ ሕጂ ኣብዚ ናይ ሕጂ እዋን እንተ ደኣ ተሪእናዮ ግን ሞር ናብ ኮምፒቲሽን ኢና ከድና። ስለዚ እቲ ኔጌቲቭ ናቱ ሓደ ደይተደልየ ምብኻን ገንዘብ ኣሎ ወይ ምብኻን ሪሶርስ ኣሎ። ምሽ ደዋህለልካዮ ገንዘብ ኣብ ሓደ መዓልቲ ይጠፍእ ኣሎ። ሰከንድ፣ እታ ውራይ ክትገብራ ካብ ትሓስብ ናይ ስነ ኣእምራዊ ጸቕጢ ኣለካ። ንኣብነት መርዓውቲ እንተ ደኣ ተሪእናዮም፣ ውይ፣ ሕጂ ሮፍ ኢለ፣ የዕሪፈ፣ ከምዚ ገለ ይብሉኻ። ዋላ ተሪኢኻዮም ከማን ኣብ መርዓሲ መብዛሕትኡ ክሳብቲ መርዓ ዘብል ዓቢሩ ገለ ገለ ኢኻ ትርኢ። ዋላ መርዓሲ ነብሳ ወዲኣ ገለ ትሪኣ ወይ መርዓኡ ከምኡ። እዚ እንታይ ሕጂ ደርእየካ? ጃስት ከምዚ ምሽ ስነ ኣእምራዊ ቅሳነት የለን ማለት እዩ። ኢማጂን ሕጂ እቶም መርዓውቲ እኳ ከምኡ ዝኾኑሲ፣ እቶም ሪስፖንሲብል ተሸኪሞም ዘለዉ ወለዲ ወይ እቶም ንዕኡ ዶ ተግብሩ ወለድኻ ክሳብ ክንደይ ጸቕጢ ኣለዎም ኣብ ርእሶም ማለት እዩ። ስለዚ ሓደ ስነ ኣእምራዊ ጸቕጢ ኣለና። ካልእ ሃልኪ፣ ሃልኪ ኸኣ ሃልኪ ናይ ሪሶርስ ጥራይ ደይኮነ፣ ናይቲ ገንዘብ ጥራይ ደይኮነሲ፣ ክስራሕ ከሎ ኣዴታትና እንተ ደኣ ተሪእናየንሲ፣ ኣነ ብመርዓ ንኣብነት ተኸድናሲ፣ ከጥሕና ኢለን ቅድሚ ክንደይ ኣዋርሕ እየን ድጅምራ። እቲ ድሃልክኦ እኮ ኣብ ካልእ ትካል ተድሰርሓሉ ነይረን እኮ፣ ወይ ኣብኡ ደጥፍኦ ጸዓት እኮ ኣብ ካልእ ቦታ ተድሰርሓሉ ነይረን፣ ክንደይ ኣታዊ መምጽኣ ነይረን። ስለዚ ካብኡ ጀሚርካ ምስንካት ዶ፣ ምባል ዶ፣ ስዋ ዶ፣ ገለ ዶ፣ ገለ ኩሉ ነገር፣ ኢቨን ኣብ ሰብኡት መጺኻ ከኣ ልክዕ ከምኡ። እቲ ናይ ዳስ ዘበለ ነገር ኩሉ ኣሎ። ስለዚ ፊዚካል ሃልኪ ኣሎ። እዚ ሃልኪ እዚ ኸኣ እንተ ደኣ ተሪእናዮ ኸኣ፣ ንሶኒ እኮ ኩሉ ሰብ ገለ ሓሚሙ ትሪኦ፣ ገለ ተዓቢሱ ትርኢ፣ ገለ ምሽ ተዳኺሞም ኢኻ ትርኢ። ስለዚ ኸኣ እንታይ፣ ሓደ ካብቲ ኔጌቲቭ ናቱ እዩ። ምናልባት እታ ናይ ስራሕ ዕድል ይፈጥር ዝበልክዋ ወይ ኢሳያስ ናይ ስራሕ ዕድል ይፈጥር ኢላ፣ ንዓ ኸኣ ኣነ እንታይ ምበልኩ ማለት እዩ። ናይ ስራሕ ዕድልሲ ስለ ዝሓንሸሽካ ጥራይ ዲኻ ትፈጥር? ንኣብነት፣ እንተ ደኣ 200,000 እንተ ደኣ ኣብታ መርዓ እቲኣ ተፍስስ ተሃሊኻሲ፣ በዛ 200,000 መዋእለ ህጻናት ክትሃንጽ ኣይትኽእልን ዲኻ? ኣብዛ መዋእለ ህጻናት ከ ሰራሕተኛታት መምሃራን ኣምጺኻ ክተስርሕ ኣይትኽእልን ዲኻ? ደን ካልእ ነገር ከ ፕሮዲስ ክትገብር ኣይትኽእልን ዲኻ? ካብ ፎር ናቲንግ ወይ ከኣ ምሽ ንዝበልዕ ወይ ከኣ ንዝጠፍእ ነገር ካብ ተጥፍኦ እቲ ገንዘብሲ፣ ንምንታይ እቲ ሪሶርስ ዝጠፍእ ዘሎስ ሞር ፕሮዳክቲቭ ከም ዝኸውን ደይትገብሮ? ማሳ ኣብዚ ሕጂ እንታይ እቶም ተረባሕቲ እኮ እንተ ደኣ ተሪእና ኣብቲ ውራይ ውሱናት እዮም። ሜይቢ ኣነ ደሓን ኣብ ካሜራ ነጥፍ እኸውን፣ ሓደ ካብቶም ተረባሕቲ እየ፣ ግን ኣብኡ ስለ ዝነጥፍ ግን ንዕኡ ይድግፎ ማለት ኣይኮነን። ስለዚ ሕጂ እንታይ እዩ ግን እቶም ዝረብሑስ እንታይ እዮም? ሜይቢ ኩሎም ፍሉጣት እዮም። እተን ኣብታ ዳስ ዘለዋ ነገራትሲ፣ ስለዚ እቲ ሪሶርስ እውን ሞር ንሶም ጥራይ እዮም እቶም ናይ ስራሕ ዕድል ደብሉ ዘለዉ ማለት እዩ። ስለዚ ኣነ እንታይ ምበልኩ፣ እቲ ወጻኢታት ናትና ብመንጽር ኣታዊታትና እንተኾነ ተመራጺ እዩ። ዋላ እውን እቲ ኔጌቲቭ እኮ ካልእ ኸኣ እንታይ ኣለካ? ንፊቸር ውሕስነት የብልካን። ንፊቸር ኣለኒ ኢልካዮ ዝነበርካ ገንዘብስ ዋላ ኢመርጀንሲ ዘይብልካ ኢኻ ኣብ መወዳእታ ናብ ኔጌቲቭ ኣቱ፣ ገለ ናብ ዘይተደለየ ልቓሕ ንኣቱ። ስለዚ ምኽንያቱ እንታይ ከምቲ ፕላንካ ኣይከደልካን እሞ ዋላ ኣጽቢብካ ክተጽቦ ኣይትኽእልን ኢኻ። እዚ ናይ ሎሚ ውራይካ ሓቂ ተጽቦ እንዳበልካ ባዕላ እንዳገፍሐት ትኸይድ ሓቂ። ስለዚ ሕጂ ካብቲ ዓቕምኻ ንላዕሊ ትኸይድ፣ ደን ኣብ መወዳእታኻ ናብ ዘይተደልየ ልቓሕ ትኸይድ ማለት እዩ። ኣብዛ ነጥቢ እዚኣ ክዛረብ እንድሕር ደኣ ኮይነሲ፣ እንታይ ድጎደለና ኮይኑ ይስምዓኒ፣ ስፔሻል ኣብዚ ናትና ሕብረተሰብ፣ ቪዥን ናትናሲ ኣሕጽር ኣቢልና ንድርቶ ኮይኑ ይስምዓኒ። ዝኾነ ኣብ ጉዳይ ኣብ ንገብረሉሲ ሎንግ ቪዥን ክህልወና ኣለዎ። ካብ ንሓንቲ መዓልቲ ንሓደ መርዓ እንድሕር ደኣ ኮይና፣ ክሳብ 80,000 ደውፅኣላ እንድሕር ደኣ ኮይነ፣ ወፃእታተይ ናብ 10,000 ኣጉዲለ ኣብ ካልእ ኢንቨስት እንድሕር ደኣ ገይረዮ፣ ወይ መትከል እግሪ እንድሕር ደኣ ገይረዮ፣ እንታይ ንገብር ኣለና? ቪዥን ናትናስ ነዕብዮ ኣለና። ስለዚ እቲ ቪዥን ናትናሲ ንድርቶ ዘለና ኮይኑ ይስምዓኒ፣ ወይ ከዓ ሕፅረት ናይ ቪዥን ዘለና ኮይኑ ይስምዓኒ። ስለዚ ነቲ ካብ ንሓንቲ መዓልቲ ወይ ከዓ ንክልተ መዓልቲ ኢለ ኣውፂእና ክሳብ 80,000 ድዩ ዋትኤቨር ኢት ኢዝ እቲ ወፃኢታት ብኣክል ማለት እዩ፣ ኣውፂእና ንሓንቲ መዓልቲ ንገብሮ እንድሕር ደኣ ኣኪብና መትከሊ እግርኹም ኢልና እንድሕር ደኣ ሓንቲ ገዛ ድያ ወይ ኣቑሑት ገዛ ድያ እንድሕር ደኣ ሃኒፅናሎም እንታይ ጌርና ኣሎ ማለት ኢንቨስት ጌርና ኣለና ማለት እዩ። ስለዚ እቲ ናትና ቪዥንሲ ከነዕብዮ ተሓይሽ፣ እንተዕበናዮስ ተሓይሽ ይብል። ምኽንያቱ ወጻኢታት ትረግጾ ደሎ ከም ዘይጠቕመኮ ኩሉ ሰብ ይፈልጦ እዩ። ኣብ ትግባረ እዩ ደሎ እቲ ጸገም። ኣብ ትግባረሲ ኩላትናስ ክንነጥፍ ክንክእል ኣለና። ነቶም ንሕና ከኣ እቲ መንእሰይ እንዲ ቀያሪ ድበሃል ከኣ ለዋጢ ድበሃል ሕብረተሰብ፣ እቲ መንእሰያት ነቶም ወለዱ ከምዚ ተትኸውንስ ከምዚኣስ መማዕረገት እንተንብል ኔርና ተንኸውን፣ ካባና ነበግሳ ኔርና ተንኸውንሲ ዝያዳ እቲ ናትና ወጻኢታት ምጎደለ፣ እቲ ረብሓታት ከኣ ዝያዳ ምሃብተመ ነይሩ። ስለዚ እቲ ቪዥን ናትና ዝድርቶ ደሎ ኮይኑ ይስምዓኒ። ካብ ንሓንቲ መዓልቲ ንነዊሕ ኣዋርሕ ወይ ንነዊሕ ዓመታት ክንከይድ ወይ ከኣ ክንጓዓዝ ይሓይሽ ይብል። ስለዚ እቲ ቪዥን ናትና ተስፋሕናዮ ይሓይሽ። ኣውደ ዓመት ኮይኖም ሕራይ፣ ኣብ ኣውደ ዓመት እንድሕር ንሓደ ቆልዓ ገንዘብ ክተጥፍእ እንድሕር ትደሊ ኮንካ ወይ ክዳውንቲ ክትገዝእ መደብ እንድሕር ሃልይካ ነቶም ኣውደ ዓመት ከም መመኽነይታ ተጠቀመሎም። ቁጽሪ ሓደ ኣብ ናይ በዓላት ኣብ ናይ ኣውደ ዓመት ነጥፍኦም ማለት እዩ። ካብ ኣውደ ዓመት ዝመጸ መሊስካ ኤክስፐንስ ተወጽእ፣ ኣብታ ዓመት እቲኣ ክተውጽኦም ሓሲብካ ነበርካ ኤክስፐንስ፣ ዘይተርፉ ኤክስፐንስ ነቶም በዓላት ከም መመኽነይታ ንውሰዶም። ሃይማኖታዊ በዓላት ወይ ንግደት። ንሓደ ሰብ ክትበጽሖ መደብ ተሊካ ገንዘብ እንድሕር ዘይብልካ፣ ኣብ ክንዲ ካልእ መዓልቲ ወይ ካልኣይ ግዜ ኣብቲ እንታይ በሃል ትበጽሖ ኣብቲ ንግደት ትበጽሖ፣ ነታ ንግደት ከም መመኽነይታ ጌርካ ሽዓ ጥራይ ኤክስፐንስ ኣውጺኻ ነቲ ሰብ ብጽሓዮ። ኣብ መርዓ ቁጽሪ ሰለስተ፣ መርዓ ትርጉሙ እንድሕር ሓደ ፋሚሊ ምትካል እንድሕር ኮይኑ፣ እንድሕር እቲ ፋሚሊ ተዘይተኺሉ ድማ ሕብረተሰብ ፈሪሱ ማለት ሕብረተሰብ ተፈሪሱ ሃገር ፈሪሳ እንድሕር ኮይና፣ ኣብ መርዓ ክኾኑ ከለዉ ድማ ቀዳምነት ካብ ኣብታ ሞመንት ኣብቲ ብድሕሪ ሕጂ ዝፍጠር ናይቲ ሕብረተሰብ ማለት ናይቲ ምትካል ናይቲ ስድራ ነተኩር። ሕራይ ጽቡቓት ነጥቢ ምጽኦም ኣሎ። ድሕሪ እዚ ውራያት ኣዝዩ ይበዝሕ ኣሎ ገለ ወይ ከኣ ኤክስትራቫጋንት ክኸይድ ኣሎ እንተ ደኣ ኮይኑ ነናተን መፍትሒ ክህበኩም እየ። ኣብ መርዓ ክመጽእ ብኣኻ ከምታ ዝበልካያ ኣብ ድሕሪት ናይ ሓዳር ናይ ሰብ ክንብል እንተ ደኣ ኮይንና ህዝብና እንታይ ክለምድ ኣለዎ መስለኪ? ፍለጡለይ ክለምድ ኣለዎ። ያ ንሳ እያ እታ ዝሓጸረት ሶሉሽን ክትከውን ትኽእል። እታ እዚ ገለ ጠቂዕኻ ኣነ ምስ ክስቶ ተመሪዐ ኣለኹ ኢልካ ሓበሬታ ትህብ። እዚኣ ጽፍፍቲ ክትከውን ትኽእል ኢለ እሓስብ። ካልኣይ ኣብዚኣ ናይ ንግደት ገለ እንተ ደኣ መጺና ኸኣ እንታይ ይብል? ኣነ እኳ ኣብዚኣ እንታይ ክትልመድ ኣለዋ? ግድን ደይኮነ ሒዝካ ምኻድሲ ንስኻ ዘድልየካ ደሎ ምርኻብ እንተ ደኣ ኮይኑ እቲ ሰብ እቲ ምጽባይ ይግደፎ። ማለትሲ ኩሉ ሰብ ክስታይ ይኹን ክትከይድ ከለኻ ኸኣ ጥራሕ ኢድካ ንዚኣ እንተ ደኣ ተለሚዳ ወይ ከኣ ምዕቡል ዝኾነ ነገር ዋላ እውን መጽሓፍ ሒድካ ምኻድ ኣሎ። ዋላ እውን ቆልዓ እንድሕር ኣለዎም እቶም ትገሾም ደለኻ ኸኣ ፓምፐር ሒዝካሉ ትኸይድ። ያ ናይ ብሓቂ እዚ ሕጂ ሓገዝ እዩ ንዕኦም ወጻኢታት ነቲ ቆልዓ ኸኣ መዕበይ ይኸውን ኣሎ ማለት እዩ። ኣነ እዚኤን መፍትሒ ይብል። ኣብዚ ናይ መመረቕታታት ናይ ጥምቀት ገለ እኳ ሓቂ ሓይሽ ኣዝዩ ክጸብብ ክኽእል ኣለዎ። ኣብ ዝሓለፈ ግዜ ከማንስ ድሮ ናይ ሳዋ መኸዲ ተባሂሉ በዓል ተጀሚሩ ኣሎ፣ ዘስደምም ነገር። ሕጂ ኣብዚ ኣዝዩ ክስታይ ዝኾነ ነገራት ተተረፈ፣ ዋላ ጥምቀት ከማንሲ ወድኻ እንድሕር ተጠሚቑ ኣጽብብ ኣቢልካ ሽሙ ውጺኻሉ ክስታይ ክትገብር ትኽእል ኢኻ ይብል። እዚኤን መፍትሒ ናተየን ፐርሰናሊ። ሕጂ እወ እታ ዝበዝሕ ኢሎሞ እንድዮም ክምልኣሎም ግን እቲ ንሕና እቲ ነገራት ሲ ካብ ጀነሬሽን ናብ ጀነሬሽን እንዳተመሓላለፈ እንድዩ ዝኸይድ። ክዕረ እንተኾይኑ እቲ ሕጂ ዘለዎ ሕብረተሰብ እዩ ክዕር ዝኽእል። ምኽንያቱ እቲ ካብ ቅድሚት ዝመጸና በብቑሩብ ጥብብ ዝበለ በዓዕላ ነይሩ። ምስ ግዜ ከኣ እንዳገፍሐ ኤክስትራቫጋንት እንዳኾነ መጺኡ። ሕጂ ክዕረ እንድሕር ኮይኑ ኣብዚ ሕጂ ዘለዉ ሰባት ነቶም ብሕጂ ዝመጹ ዘለዉ ጀነሬሽንስ ከምዚ ክኸውን ከም ዘለዎ ከም ዘይብሉ ካብ ናቱ ኣድቫንቴጅ ዲስኣድቫንቴጅ ክበዝሕ ከም ዝኸውን ከምዚ ብግብሪ ካብ ብዘረባ ዘይኮነሲ ብግብሪ ምርኣይ እንተዝጅመር ብኸምኡ ክዕረ ይኽእል ይብል ኣነ። ምኽንያቱ ኣብ ዝኾነ ወጻኢታት ንገብሮ ስኒ እታ ዕላማ እያ ቀንዲ ተገድሰና። ንምንታይ ትገብሮ ኣለኻ? ጥምቀት ድዩ? ከምዚ ጥምቀት ኣለኒ እሞኒ come celebrate with me። መርዓ ከምዚ ሴርሞኒ ኣለኒ ምሳይ ምጹ ወዓል እዩ እምበር ኣባይ ገንዘብ ስፐንድ ግበሩ ኣይኮነን። ወይ ከኣ እቲ ኣነ ዝገበርክዎ ረኣይዎ ዘውጻእክዎ ከምዚ ማለት ኣይኮነን። እቲ ቀንዲ ዘገድሰካ ነገር ከመይ ጌርካስ ሓቢርካ ውዒልካ ሶሻላይዝ ኮንካስ ተሓጒስካ ስሒቕካ ከምታ ዓንተወይ ቤሉ ዝበለቶ ተሓጒስካ ስሒቕካ ዘሕለፍካዮ እምበር እታ ሞመንት ከመይ ጌርካ ሲዝ ትገብራ እዩ እምበር ብሕጂ ዝመጽእ ወጻኢታት ንዓኻ ሎድ ነቶም ዝተለቃሕኻዮም ገንዘብ ክትመልስ ገለ መለስ ሕጂ ኣብ ኣደዳ እዚ ኩሉ ምእታውስ እታ ዕላማ ፈሊጥካ ካልኣይ ከኣ እቲ ክቕየር ዝግብኦ ነገራት ኣብ ግዜኡ ምቕያር ማለት። ደሓን ኣነ ኸኣ ኣብቲ ክስታይ ከብሎ ዝደሊ ኩላትናሲ ምሽ ከም ስፔሻል ኣብ ሓንቲ ፋሚሊ ኢሂን ሚሂን ክልመድ ኣለዎ ይብል። እታ ውራይ ክትሕሰብ ከላ ንምንታይ ትግበር ኣላ፣ ካብታ ንዓ ድገብሩላ ዘለዉ ክንደይ ከውፅላ ሓስቡ ኣለዉ፣ ደን ካብኡ ዝረኽቦ ኣድቫንቴጅ እንታይ፣ ካብኡ ዝረኽቦ ዲስኣድቫንቴጅ፣ እታ ፋሚሊ ደቆም ስድራኦም ዘለዎም ይሄን ምሄን እንተዝበሃሉ፣ ኣንድ ምስ ነብሶም ደኣ ክወዳደር ኣለዎ እምበር ምስ ካልእኻ እቲ ምውዳር ተዝተርፍ፣ ኩሉ ግዜ እቲ ትገብሮ ሲ ብመንፅር ናይ ካልእ ዓይኒ ሰብ ክስቶ ከ እንታይ ክብለኒ፣ ሰብ ከ እንታይ ክብለኒ ኣብ ክንዲ ዝበሃል፣ ጃስት ምሽ ነብስኻ መሲልካ በቲ ናትካ ክስታይ ተትገብሮ ዝያዳ ውፅኢታዊ ኮይኑ ይስምዓኒ። ምኽንያቱ እንታይ መወዳእታ እንተ ንዓኻ ድሃስየካ ተኾይኑ ኦረዲ ሰብ በሊዑ ከይዱ ሽዑ ተሓጒስልካ እቲ ድሕሪኡ ዝመፅእ ሃስያ ኣየሻኽመካን እዩ። ስለዚ ዝኾነ ንገብሮም ነገራት ሲ ንዓና መሲልና ተን ንገብሮም ይብል ማለት እዩ። ኣንድ ኣብዚ ከዓ ወለዲ ከዓ ስፔሻል ሓገዝ ናይ ወለዲ ከዓ የድሊ። ምኽንያቱ እንታይ ዓበይቲ እዮም፣ ዋላ እቲ ውላድ ንዕኦም እዩ ዝሰምዕ፣ ግን ውላዶም ገለ ሓሳብ ክህቦም ከሎ ከዓ ዝያዳ ሰማዕቲ ዝኾኑ። ምኽንያቱ ከም ዝበሎ ሲ እታ መርዓ ነታ ሓንቲ መዓልቲ ደይኮነስ እቲ ድሕሪ ቆልዓ ክመፅእ እዩ፣ ገዛ ከድልዮም እዩ፣ ንብረት ከድልዮም እዩ፣ ገለ ገለ። ስለዚ ሞር ሲ ኣብቲ ናይ ፊውቸር ዝያዳ ንኽሕግዙ ድልዋት ተዝኾኑ፣ ምሽ እታ ናይ ውራይ ሲ ናይ ሆሆ ናይ ረኣየለይ ኮይና እያ ትስምዓኒ በዛ ነብሰይ ማለት። ስለዚ ዝኾነ ንገብሮ ምንቅስቃስ ንነብስና መሲልና ተን ንገብሮ፣ ምሽ ከምዚ ኣብ ክንዲ በቃ ማለት ኣይኮነን፣ ጥንቁቕ ኮይንካ ምኻድ ማለት እየ፣ ተዘራርባይ ማለት እዩ። ኣከባብራ በዓላትና ብመንፅር እትዋትና እንታይ ይመስል እያ ነይራ ናይ ሎማዓንቲ ልዝብና። ኣመፃፅኣን ኣበጋግሳን በዓላትና ወይ እቶም ሃይማኖታዊ በዓላት ዝበሃሉ ካብ ቀደም ካብ ጥንቲ ከም ሰረት ኮይኖም ዘፅንሑና ስጋብ ሕጂ እውን ምሳና ዘለዉ ዓይነታት በዓላት ኢና ንፅምብል ስጋብ ሕጂ ማለት እዩ። ኣከባብራ በዓላትና ብመንፅር ቁጠባዊ እትዋትና ወይ ከዓ ቁጠባዊ ዕቤትና እዩ ዝግስግስ ዝብል ርእይቶታት ነይሩ። በዓላትና ማለት ብሓንሳብ እነብዕሎም ወይ ከዓ ብሓንሳብ ተኣኪብና እነብዕሎም ምዃኖም እውን ገለ ርእይቶ እውን ነይሩ። እንገብሮም ፅምብላትና ንነብስና እንመስለሉ እዋን ክኾነልና ድማ ብዙሕ ዓይነት እንገብሮም ፅምብላት ከዓ ምስ መስርሕ ናይ እትዋትና ክኸዱ ከም ዘለዎም ኩላትኩም ክትህብዎ ዝፀናሕኩም ርእይቶ እዩ። ኣብ መወዳእታ ድማ ዝሓሻሽነት ዝበሃል ወይ ከዓ እዚ ኩሉ ኣብ በዓላትናን ኣብ ፅምብላትናን እነውፅኦም ገንዘብ ይኹን ዝኾነ ነገር ምስ እትዋትና ኣነፃፂርና ክንከዶም ከም ዘለና ዝብል ዓይነታት ርእይቶታት ነይሩ። ውድድርና ድማ ምስ ነብስና ክኸውን ምስ ካልእ ሰብ ዘይኮነ እንገብሮም ወይ ከዓ እነውፅኦም ወይ እነብዕሎም በዓላትና ከዓ ምስ ነብስናን ምስ እትዋትናን ክኸይድ ከም ዘለዎ ዓይነታት ርእይቶታት ነይሮም። ሕራይ ክቡራት ተዓዘብቲ፣ ናይ ሎማዓንቲ ልዝብ መንእሰያት ኣብዚ ወዲእና ኣለና። ሰሰናዩ።